ኣገናዕ በሉለይ ፈጻሚ ሰናይ ተግባር፣ ንየማን ዝኸይድ ኣብነት ናይ ምንባር፣ ንውልቁ ዘይሓስብ እንትርፎ ናይ ሓባር፣ ኣሰር ዝተኸተለ ናይ ህዝባዊ ግንባር፣ ኩሉ ግዜ ድሉው ጸጽቡቑ ምግባር፣ ይቃለስ እዩ ዘሎ ገበናት ንምስባር። ፍጹም ዘይድህለል ብግዝያዊ ረብሓ፣ ናብ ፖሊስ ዘረክብ ዝረኸቦ ኣቕሓ፣ ኣታ እዛ ዓድና ከመይ ድያ ነቒሓ? ብንጹሃት ደም እንድያ እዛ መሬት ወጊሓ፣ ሰላም ንምስፋን እዩ ናይ ህዝብና ረብሓ፣ እንሀለት ድማ ትምስክር ፍትሒ ኣቃሊሓ። ናይ ኣቦኡ ዝሕዝ ዘዝተወልደ፣ ቅያ ዝደጋግም ሓደ ድሕሪ ሓደ፣ ሓያል ባህሊ ኣለና ሱር ዝሰደደ፣ ናይ ሰብ ዘይደሊ ናቱ ዝለመደ፣ ንሓራም ኣጥፊኡ ጭውነት ዘግሃደ፣ ሞይኡ ኣይገልጾን እየ ሞጒሰ ንኢደ። ፍትሒ ከይትርገጽ ገበን ከይነግስ፣ ክፍኣት ከይበዝሕ ሰላምና ከይፈርስ፣ ዓለም ከይጸልወና ባህልና ከይበርስ፣ ነዚ ተረዲኡ ኣንጊሁ ዝግስግስ፣ ጭዋ ህዝቢ ኣለና ናይ ኣበው ዝወርስ፣ ብዘይ ቀልዓለም ህዝብና እዩ ፖሊስ። እዚ ድምፂ ፖሊስ ኤርትራ እዩ። ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስን። ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ድሕሪ ዜና ትግርኛ ኣብ ድምፂ ሓፋሽን ሬድዮ ዛራን ዝድገም መደብ እዩ። ኣብ ርሑቕን ቀረባን ብምዃን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራንን ሰማዕትና ከመይ ቀኒኹም? ድምፅኹም ድምፂ ፖሊስ ኤርትራ ንሎሚ እውን ከም ወትሩ ይምህሩን ይሕብሩን ዝበለቶም መደባት ኣዳልያ ትፍልም ኣላ። ፈለማ ብዜና ፖሊስ ክንጅምር። ሰላም፣ ከመይ ትቕንዩ ዝኸበርኩም ተኸታተልቲ ድምፂ ፖሊስ ኤርትራ? ንሎሚ ሰሙን ዝተዳለዉ ዜናታት ፖሊስ ውሽጢ ሃገርን ወፃእን ሒዝናልኩም ቀሪብና ኣለና። ክሳብ ፍጻመ መደብና ምሳና ክትሓብሩ እንዳዓደምኩ ዜና ዘንበልኩም ዓወት ጣዕመ። ፈለማ ኣርእስታቶም። ወዲቑ ዝተረኽበ ገንዘብን ንብረትን ኣብ መደበር ፖሊስ ተረኪቡ። ንወዲ 13 ዓመት ህፃን ሰሚማ ክትቀትል ዝፈተነት ኣብ ትሕቲ ቀይዲ ኣትያ። ሞትን ኣካላዊ ጉድኣትን ዘስዓቡ ሓደጋታት ትራፊክ ኣጋጢሞም። ብሓደጋ ምጥሓል ክልተ ቆልዑ ህይወቶም ከም ዝሰኣኑ ተፈሊጡ። ፖሊስ ደልሂ ብግዳማዊ ምወላ ፕሮፓጋንዳ ክነዝሕ ከም ዝጸንሐ ንዝገለጾ ማዕከን ዜና መርመራ ይካየደሉ ምህላው ገሊጹ። 7,000 ኣባላት ፖሊስ ብዝተፈላለየ ገበናት ከም ዝተቐየዱ ተገሊጹ። ብገበን ቅትለት ሰብ ዝተጠርጠረ ደቡብ ኣፍሪቃዊ ተቐይዱ። ኣርእስታት ዜና ኢኹም ክትከታተሉ ጸኒሕኩም ክቡራት ሰማዕትና፣ ስዒቡ ዝቐርብ ዝርዝሩ። ብ28 መስከረም 2023 ሰዓት 8:30 ናይ ንግሆ 5,000 ናቕፋን ሳምሱንግ ዝዓይነታ ሞባይል ምስ ቻርጀራን ዝሓዘ ከረጢት ኣብ ከባቢ እንዳ ማርያም ወዲቑ ድሕሪ ምጽንሑ ናብ ካልኣይ መደበር ፖሊስ ዞባ ማእከል ከም ዝተረከበ ካብቲ መደበር ፖሊስ ዝበጽሓና ሓበሬታ ገሊጹ። እዞም ኣብ ክሊ ዕድመ 13 ዝርከቡ ባርናባስ ጳውሎስ በረኸትን ተመስገን ብፁዕ ኣምላኽ ለኣከን ዝተባህሉ ትሕቲ ዕድመ ኣብ ዝተጠቕሰ ዕለት በዓል መስቀል ንምኽባር ናብ ሜዳ ባሕቲ መስከረም እናኸዱ እንከለዉ ከም ዝረኸብዎን ናብ ቤት ጽሕፈት ፖሊስ ዞባ ማእከል ኣብ ዝኸድሉ ድማ ብመንገዶም ናብ ካልኣይ መደበር ፖሊስ ከረክብዎ ብዝተሓበሮም መሰረት ግቡኦም ከም ዝፈጸሙ እዩ እቲ ሓበሬታ ዘረድእ። እቶም ገበርቲ ሰናይ ነቲ ጥፉእ ገንዘብን ንብረትን ናብ መደበር ፖሊስ ከረክብዎ ዝደረኾም ምኽንያት ክገልጹ እንከለዉ፣ ኣብ ልዕሊ እቲ ብስድራ ቤቶም ዝወሃቦም ምኽሪ፣ እቲ ብሬድዮ ድምፂ ፖሊስ ዝሰምዕዎ ንሰናይ ተግባር ዝምልከት ዜናታትን ቃለ መሕትታትን ድርኺት ከም ዝፈጠረሎም ብኡ ከም ዝተጸልዉ እውን ጠቒሶም። ብዘይካዚ ብ25 መስከረም 2023 35 ዓመት ዝዕድሚኣ ፋኑስ ተስፋ ማርያም ወልደ ገሪማ ዝተባህለት ነባሪት እምባ ጋልያኖ ካምቦ ፖሊስ ኣብ ጥቓ ድኳን ሕድሪ እቲ ምምሕዳር ወዲቑ ዝረኸበቶ 3.76 ግራም ወርቂ ካትም ከምኡውን 4.44 ግራም ወርቂ ካቴና ረኺባ ናብ ራብዓይ መደበር ፖሊስ ከም ዘረከበቶም ካብቲ መደበር ፖሊስ ዝተረኸበ ሓበሬታ ነጺሩ። ኣብ መደምደምታ ወዲቑ ዝተረኽበ ገንዘብ ይኹን ንብረት ናብ መደበር ፖሊስ ናይ ምርካብ ባህሊ ናብ ወለዶታት ይሰጋገር ምህላዉ እዚ ብቑዕ መረጋገጺ ዝበለ እቲ ሓበሬታ፣ ካብዚ ዘለዎ ዝያዳ ንኽሰፍሕን ክዓሙቕን ሓላፍነት መላእ ሕብረተሰብ ምዃኑ ኣተሓሳሲቡ። 13 ዓመት ንዝዕድሚኡ ምስኣ ንዝቕመጥ ወዲ ሰብኣያ ብናይ እንስሳታት መድሃኒት ሰሚማ ክትቀትል ዝፈተነት ፋጥና እድሪስ መሓመድ ስዒድ ዝተባህለት ነባሪት ምምሕዳር ከባቢ ቁሩሕ ንኡስ ዞባ ገለብ ኣብ ትሕቲ ቀይዲ ከም ዝኣተወት መደበር ፖሊስ ገለብ ንድምጺ ፖሊስ ሓቢሩ። ሓላፊ መርመራ ገበን እቲ መደበር የማነ ዮሃንስ ነቲ ጉዳይ ኣመልኪቱ ኣብ ዝሃቦ መብርሂ፣ ጥርጥርቲ በዓል ቤታ እድሪስ ዑስማን ካብ ካልእ ሰበይቲ ንዝወለዶ ሙሳ ዝተባህለ ህጻን ብርግኦን በርበረን ኣብ ዝተዳለወ ፍትፍት ጣይታ ፈውሲ ኣጣል ሓዊሳ ከም ዝበልዕ ብምግባር ሰሚማ ክትቀትሎ ከም ዝፈተነት ገሊጹ። ጥርጥርቲ ወዲ ሰብኣያ ብቐጻሊ ይጸርፋን ክሳብ ክሃርማ እውን ይደናደን ምንባሩ ኣብ ቃል ተኸሳስነታ ከም ዝገለጸት ወሲኹ ዝሓበረ እቲ ሓላፊ መርመራ ገበን፣ ምስኡ ዝነበራ ምትህልላኽን ጎነጽን ጠንቂ ፍታሕ ሓዳራ ከይከውን ብዝነበራ ስግኣት ነቲ ገበናዊ ተግባር ክትፍጽሞ ከም ዝኸኣለት ኣረዲኡ። ብመሰረት እቲ ሓበሬታ፣ ግዳይ ሙሳ ዝተሰመመ መግቢ በሊዑ ከምልስ ድሕሪ ምጅማሩ፣ ኣቦኡን ዓባዩን ርግኦን ለሚንን ሓዊሶም ብምስታይ ክፍውስዎ ፈቲኖም እኳ እንተነበሩ፣ ተምላስ ስለ ዘየቋረጸ ናብ መደበር ጥዕና ምሕላብ ድሕሪ ምውሳዶም እዩ ብዝተገብረሉ ክንክን ህይወቱ ክድሕን ክኢሉ። ወላዲ ግዳይ ብዝመስረቶ ክሲ፣ ጥርጥርቲ ፋጥና ኣብ ትሕቲ ቀይዲ ክትኣቱ ከም ዝኸኣለት ዝጠቐሰ ሓላፊ መርመራ ገበን የማነ ዮሃንስ፣ ኣብ ቦታ ፍጻመ ገበን ዝጸንሐ ናይቲ መድሃኒት ጥርሙዝን እቲ ዝተሰመመ መግብን ንመርመራ ናብ መወከሲ ሆስፒታል ከረን ከም ዝተላእከን፣ ነቲ ብመርትዖ ዝተረጋገጸ ገበናዊ ፍጻሜ ድማ ጥርጥርቲ ጌጋ መዓልቲ ውዒለ ብምባል ከም ዝተኣመነትሉን ኣነጺሩ። ኣብ መወዳእታ መደበር ፖሊስ ገለብ፣ ገበናዊ ተግባር መፍትሒ ዘየረዳድኡ ጉዳያት ከም ዘይኮነ ብምሕባር፣ ህዝቢ ኣብ ትሕቲ ጽላል ልዝብን ሕጋዊ መስርሓትን ክናበር ኣተሓሳሲቡ። ወዲ 30 ዓመት ሃብቶም ዑቕባገርግሽ ተኽለ፣ ብ1 ጥቅምቲ 2023 ሰዓት 12:30 ዋንነታ ናይ ኣቶ ኣሕመድ ኣባድር ዝኾነት መኪና ER 1 C 3289 ዝታርጋኣ ቶዮታ ኮሮላ መሪሑ፣ ካብ ከባቢ ቤተክርስትያን እንዳ ማርያም ናብ ሸልዖ ብሃይለ ጎደና ኣፍዓበት እናተጓዕዘ እንከሎ፣ ሃንደበት ካብ ዝኣተዎ በዓል ብሽክለታ ክሃድም ክብል ናብ ማርሻቤዲ ብምድያብ፣ ኣቶ ኣብርሃም ተስፋማርያም ሃብተማርያም ንዝተባህሉ ወዲ 93 ዓመት ኣቦ ገጭዩ ከቢድ ኣካላዊ መጉዳእቲ ከም ዘስዓበሎም ፖሊስ ትራፊክ ዞባ ማእከል ሓቢሩ። ነቲ ፍጻመ ሓደጋ ዘጻረየ መርማሪ ሓደጋ ሮቤል ሚካኤል ከም ዝገለጾ፣ ግዳይ ንህጹጽ ረድኤት ኣብ መወከሲ ሆስፒታል ኦሮታ እኳ እንተበጽሑ፣ ናብ 2 ጥቅምቲ 2023 ዘውግሐ ሰዓት 5 ቅድሚ ቀትሪ ከም ዝዓረፉ ኣረዲኡ። ጠንቂ ሓደጋ መራሒ መኪና ካብ መስመሩ ብምውጻእ ዝሰዓበ ምዃኑ ድማ ኣነጺሩ። ብዘይካዚ፣ ወዲ 55 ዓመት ሳልሕ እስማዒል ኢብራሂም፣ ብ29 መስከረም 2023 ሰዓት 11:30 ቅድሚ ቀትሪ፣ ዋንነት ኩባንያ ዛራ ዝኾነት ER 8 A 3834 ዝታርጋኣ ቶዮታ ላንድ ክሩዘር ዝዓይነታ መኪና መሪሑ እናተጓዕዘ እንከሎ፣ ኣብ ብሽክለታ ተጎራቢቶም ኣብ ከባቢ ገሽናሽም ይጓዓዙ ንዝነበሩ 18 ዓመት ዝዕድሚኦም ክልተ መንእሰያት ከም ዝገጨዎም ነቲ ፍጻመ ዘጻረየ መርማሪ ሓደጋ ትራፊክ ዞባ ማእከል ሰሎሙን ገብረሂወት ገሊጹ። ከም ሳዕቤን እዚ ሓደጋ ተጎርቢቱ ዝነበረ ኣቤል ክብሮም ኣስመሮም ህይወቱ ክስእን እንከሎ፣ ኣጎርቢቱ ብብሽክለታ ዝመርሕ ዝነበረ ፋኑኤል ነኣምን ተኪኤ ድማ ከቢድ ኣካላዊ መጉዳእቲ ወሪድዎ ኣብ ሕክምና ከም ዝርከብ ተሓቢሩ። ኣብ መወዳእታ ሓላፊ መርመራ ገበን ፖሊስ ዞባ ማእከል ቢንያም ብርሃነ፣ መራሕቲ ተሽከርከርቲ ጥሕሰት ሕግታትን ምልክታት ትራፊክን ጠንቂ ሞት፣ ኣካላዊ ስንክልናን ዕንወት ንብረትን ምዃኑ ተገንዚቦም፣ ውሕስነት ዘለዎ ምንቅስቓስ ከዘውትሩን ኣብቲ ኣጋር ተጓዓዝቲ ይኹን መራሕቲ ተሽከርከርቲ ዝንቀሳቐስሉ ጽርግያ ነፍሲ ወከፎም ድሕነት ትራፊክ ኣብ ምሕላው እጃሞም ከበርክቱን ይግባእ ክብል ተላብዩ። ኣብ ምምሕዳር ኣኽርያ ዞባ ማእከል 11 ዓመት ዝዕድሚኡ ሜሮን ክፍሎም መስፍን ዝተባህለ ቆልዓ ብ16 መስከረም 2023 ናብ ዲጋ ጥሒሉ ህይወቱ ከም ዝሰኣነ ካብ ሳልሳይ መደበር ፖሊስ ዝበጽሓና ሓበሬታ ገሊጹ። ግዳይ ክሕምብስ ኢሉ ናብቲ ዲጋ ምስ ከደ ብዝኣተዎ ክምለስ ብዘይምኽኣሉ ንሞት ከም ዝተቓልዐ ወሲኹ ዝነጸረ እቲ ሓበሬታ፣ ዲጋታት፣ ሓጽብታት፣ ቀላያትን ራህያታትን መሊኦም ብምህላዎም፣ ወለዲ ደቆም ግዳይ ሓደጋ ምጥሓል ከይኮኑ ክከታተልዎምን መውዓሊኦም ብግቡእ ክፈልጡን ከም ዝግባእ ኣዘኻኺሩ። እዚ ከምዚ ኢሉ እንከሎ፣ ብ11 መስከረም 2023 እውን ሰናይ ሚካኤል ገብረሂወት ዝተባህለ ወዲ 9 ዓመት ቆልዓ ኣብ ጻዕዳ ክርስትያን ከባቢ እንዳ ሚካኤል ኣብ ዝርከብ ዲጋ ክሕምብስ ኢሉ ምስ ኣተወ ጥሒሉ ከም ዝሞተ ካብ መደበር ፖሊስ ጻዕዳ ክርስትያን ዝረኸብናዮ ሓበሬታ ኣረዲኡ። ሓደጋታት ምጥሓል መብዛሕትኡ እዋን ኣብ ትሕቲ ዕድመ ቆልዑ ከም ዘጋጥሙ ዝጠቐሳ እተን መደበራት ፖሊስ፣ ወለዲ ንህጻናት ደቆም ኣሉታዊ ሳዕቤናት ምሕንባስ ከረድእዎም ከም ዝግባእ ብምዝኽኻር፣ እዞም ህይወት ሓያሎ ህጻናት ዝወስዱ ዘለዉ ዒላታት፣ ቀላያትን ዲጋታትን ግቡእ ሓለዋ ክግበረሎም ከም ዝግባእ ኣተሓሳሲበን። ዜናታት ፖሊስ ውሽጢ ሃገር ኣብዚ ዛዚምና ኣለና። ክቡራት ሰማዕትና፣ ስዒቡ ዝቐርብ ዜናታት ፖሊስ ወጻኢ ሃገር። ፖሊስ ደልሂ ህንዲ ብግዳማዊ ምወላ ናይ ወጻኢ ፕሮፓጋንዳ ክነዝሕ ከም ዝጸንሐ ኣብ ልዕሊ ዝገለጾ ኒውስ ክሊክ ዝተባህለ ማዕከን ዜና እታ ሃገርን ሰራሕተኛታት እቲ ትካል ዝኾኑ ጋዜጠኛታትን መርመራ የካይድ ከም ዘሎ ገሊጹ። ሰብ መዚ ፖሊስ ከተማ ደልሂ በቲ ማዕከን ዜና ተፈጺሙ ንዝበሃል ዘይሕጋዊ ስራሕ ንምምርማር ብክፍሊ ምክልኻልን ፋይናንሳዊ ምቁጽጻር ገበናት እታ ሃገር ዝተመዘዘ ሓደ ናይ ምርመራ ጉጅለ ቆይሙ ከም ዘሎ ብምምልካት፣ ንሓፈሻዊ ዕላማ እቲ መደበር ዜናን ነቲ ስራሕ ኣብ ምስላጥ ግደ ኣብ ልዕሊ ዝነበሮም ጋዜጠኛታትን ይምርምር ምህላው ኣፍሊጡ። እቶም ሰበ ስልጣን ወሲኾም፣ ፖሊስ እታ ሃገር ነዚ ተበግሶ ዝወሰደሉ ቀንዲ ምኽንያት፣ ኒውዮርክ ታይምስ ዝተባህለ ማዕከን ዜና፣ ትካል ኒውስ ክሊክ ካብ ሓደ ኣሜሪካዊ ቢልዮነር ብዝረኸቦ ህጡር ምወላ ናብ ቻይና ዝቐንዐ ፕሮፓጋንዳዊ ጽሑፋት ዘርጊሑ ዝብል ሓበሬታ ድሕሪ ምዝራኡ ዝሰዓበ ከም ዝኾነ ገሊጾም። መስራቲ ማዕከን ዜና ኒውስ ክሊክ ተፈጢሩ ዘሎ ኩነታት ንዕኡን ነቲ ትካልን ሓድሽ ነገር ከም ዘይኮነ ጠቒሱ፣ ኣብ ልዕሊ ትካል ተመስሪቱ ንዘሎ ክሲ ኣብ መጋባእያ ቀሪቡ ክምጉት ምዃኑ ሓቢሩ ኣሎ። ፖሊስ ደልሂ ነዚ ተበግሶ ድሕሪ ምውሳዱ፣ በዚ ጉዳይ ኣብ ልዕሊ ዝተጠርጠሩ ውልቀ ሰባት ዝነብሩሉ ኣባይቲ ጎርጋር ብምክያድ፣ ላፕቶፓቶምን ሞባይላቶምን ከም ዝፈተሸ ጸብጻባት የመልክቱ። ኣብ ውሽጢ ዝሓለፈ 5 ዓመታት፣ 7,000 ኣባላት ፖሊስ ብገበናዊ ቅትለት፣ ዓመጽን ጭውያን ከም ዝተቐየዱ ሚኒስተር ጸጥታን ፖሊስን ደቡብ ኣፍሪቃ ብሄኪ ሰለ ገሊጹ። እቲ ሚኒስተር ኣብ ዝሃቦ ዝርዝራዊ ሓበሬታ፣ ካብ 2019 ክሳብ 2023 ብገበናት ቅትለት ዝተኸሰሱ ኣባላት ፖሊስ 220 ክኾኑ እንከለዉ፣ ብዓመጽ ዝተኸሰሱ 110፣ ብገበናት ስርቅን ምድንጋር ሕሳባትን ክሲ ዝተመስረተሎም ድማ 119 ምንባሮም ኣረዲኡ። ንሱ ወሲኹ፣ ብዘይካዞም ዝተጠቕሱ ኣባላት ፖሊስ፣ ብገበናት ምትላል፣ ዘይሕጋዊ ምስግጋር ደቂ ሰባት፣ ጭውያ፣ ስርቂ ናይ ጽዕነት መካይንን ንግዲ ዕጸ ፋርስን ብልሽውናን ዝተኸሰሱ ምህላዎምን ኣነጺሩ። ብዘይካዚ፣ እቲ ሚኒስተር፣ ገለ ካብቶም ክሲ ዝተመስረተሎም ክሱሳት ግቡእ ፍርዶም ዝረኸቡ ክኾኑ እንከለዉ፣ ገለ ድማ ጉዳዮም ኣብ መስርሕ ዳንነት ከም ዘሎ ሓቢሩ። ኣብ መወዳእታ፣ ሚኒስተር ሰለ፣ ኣባላቱ ብዝተመስረተሎም ክሲ ገበነኛታት ኮይኖም ብምርካቦም ከም ዝተፈርዱ እምበር፣ ንዝተወሰነሎም መቕጻዕቲ ኣመልኪቱ ዝሃቦ ሓበሬታ የለን። ናይ መወዳእታ ዜና ፖሊስ። ኣብ ከተማ ክለርክስዶርፕ፣ ደቡብ ኣፍሪቃ፣ ኣብ ሓደ መዐሸጊ መካይን ብዝተፈጸመ ገበን ቅትለት ሰብ ዝተሓዝ ጉዳይ፣ ኦሬንጅ ቦዛ ዝተባህለ ጥርጡር ኣብ ትሕቲ ቀይዲ ከም ዝኣተወ ቤት ጽሕፈት ኣኽባር ሕጊ እታ ሃገር ኣፍሊጡ። ኣፈኛ እቲ ቤት ጽሕፈት ሄንሪ ሞሞታመ ብዛዕባ እዚ ጉዳይ ኣመልኪቱ ኣብ ዝሃቦ ሓበሬታ፣ እቲ ሂልቶን ፕሪቶሪስ ዝተባህለ ግዳይ ብኸቢድ ድሕሪ ምህራሙ፣ ኣብ ሆስፒታል ጽዑቕ ክንክን እኳ እንተተኻየደሉ፣ ካብ ሞት ክሰርር ከም ዘይከኣለ ገሊጹ። ጥርጡር ብስራሕ ምኽንያት ኣብ ሶማልያ ዝነብር ምዃኑ ወሲኹ ዝሓበረ እቲ ኣፈኛ፣ ኣብ ቀይዲ ድሕሪ ምእታዉ ብውሕስነት ቤት ፍርዲ ካብ ቤት ማእሰርቲ ከም ዝተለቐቐን ተታሒዙ ዝነበረ ፓስፖርት ድማ ከም ዝተዋህበን ሓቢሩ። ስድራ ቤት መዋቲ ጥርጡር ሞት ግዳይ ድሕሪ ምርግጋጹ ካብ ደቡብ ኣፍሪቃ ከም ዝተሰወረ ጠቒሶም፣ ፓስፖርቱ ክወሃብ ከም ዘይነበሮ ቅሬታኦም ብምግላጽ ብቕልጡፍ ኣብ ሕጊ ክቐርበሎም እዮም ዝሓቱ ዘለዉ። ኣፈኛ ሞሞታመ፣ ክሱስ ን19 ጥቅምቲ 2023 ኣብ መጋባእያ ቤት ፍርዲ ክቐርብ ምዃኑ እኳ እንተገለጸ፣ ተንቀሳቓሲ ስእልታት ፍጻመ ገበን ኣብ ማሕበራዊ መራኸቢታት ድሕሪ ምዝርግሑ ዝተቐየደ ጥርጡር ከም ዝተገልጸ፣ ኣብ ቤት ፍርዲ ክቐርብ ድዩ ኣይክቐርብን እቶም ስድራ ቤት ስክፍታ ከም ዘለዎም እዮም ዝገልጹ። ዜናታት ፖሊስ ኣብዚ ዛዚምና ኣለና። ክቡራት ሰማዕትና፣ ምስ ዝተረፉ መደባት ድምጺ ፖሊስ ክሓድገኩም። ብወገነይ ሰላም። ክቡራትን ክቡራንን፣ ስዒቡ ዝቐርብ መደብ ምክልኻል ገበን ኮይኑ፣ ገበን ቅትለት ፈጺሙ ተሰዊሩ ምስ ዝጸንሐ ጥርጡር፣ ኣዛዚ ሓላፊ መርመራ ገበንን መርማሪ ገበንን መደበር ፖሊስ ጊንዳዕ ዝተኻየደ ቃለ መሕተት እዩ ክኸውን፣ ኤርምያስ ኣስፍሃ ኣዳልይዎ ኣሎ። ሰባት ነቲ ኣብ መንጎኦም ዘጋጥም ዘይምርድዳእ ኣብ ክንዲ ብልዝብን ብሕጋዊ መገድን ምፍታሕ፣ ሕማቕ ብምሕሳብ ብበትሪ፣ እምንን ብረትን ብጭካነ ሰባት ዝቐትሉን ክቐትሉ ዝፍትኑን ውሑዳት ኣይኮኑን። እቲ ዝኸፍአ ድማ፣ ቅትለት ፈጺሞም ከም ዘይፈጸሙ ኮይኖም ዝቐርቡ፣ ኣይንፍለጥን ወይ እውን ኣይንርከብን ኢና ብምባል ክስወሩ ዝፍትኑ ውሑዳት ኣይኮኑን። ከምቲ ኩሉ ግዜ ዝግለጽ ግና፣ ገበን ፈጺምካ ካብ ዓይኒ ህዝብን ፖሊስን ዝሕባእ ስለ ዘየለ፣ ምቁልዖም ዘይተርፍ እዩ። ብዓቢኡ፣ እቲ ደም ኣይሰድድን እዩ ዝብል ብሂል ኣበው ብግብሪ ክፍጸም ዝረኣናሉ እዋናት ውሑድ ኣይኮነን። ሓደ ካብዚ ክንጠቕሶ ዝጸናሕና ኣብነታት ከኣ፣ ዝሓለፈ ወርሒ ኣብ ባትካላ ዘጋጠመ ቅትለት ሰብ እዩ። ተኸሳሲ ነዚ ዝተጠቕሰ ገበን ፈጺሙ ተሰዊሩ ድሕሪ ምጽናሕ ከም ተታሕዘ ሓበሬታ ካብ መደበር ፖሊስ ምስ በጽሓና፣ ናብ ጊንዳዕ ተጓዒዝና። ብዛዕባ እቲ ዘጋጠመ ፍጻመ ኣመልኪትና ድማ፣ ንሓለፍትን መርመርትን እቲ መደበር ፖሊስ ኣዘራሪብና ዘዳለናዮ መደብ ናባኹም ነብሎ። ሰናይ ምክትታል። መደበር ፖሊስ ጊንዳዕ ኣብ ከባቢ ቤተ ክርስቲያን እንዳ ሚካኤል እምባትካላ ሬሳ ብዝተኾመረ ኣእማን ተጸቒጡ ኣሎ ዝብል ሓበሬታ ቀሪቡሎም። ናብ ቦታ ፍጻመ ምስ በጽሑ ድማ ሳልስቲ ዝገበረ ሬሳ ረኸቡ። ብዘካየዶ ኣፈናዊ ምጽራይ መዋቲ መቐርካ ዝዓዱ ወዲ 41 ዓመት ሓላፊ ናይቲ ቤተ ክርስቲያን ቀሺ ተስፋልደት ቀሺ ኣብርሃም ገብረ ማርያም ምዃኑ ኣረጋገጹ። ንኣቀታትልኡን ቀታሊኡን ንምፍላጥ ዝተመዘዘት ጉጅለ መርመራ ዝፈጸመቶ ስራሕ ዝኣከበቶ ሓበሬታታትን ካልኦት መርትዖታትን ኣመልኪቶም ኣዛዚ እቲ መደበር ፖሊስ ጊንዳዕ ካፕቴን ዓብደልኑር ሸሪፍ፣ ሓላፊ መርመራ ገበን ወልደጼን ሃብተ ማርያምን መርማሪ ምስግና ተስፋ ኣለምን ኣዘራሪበዮም ነይረ። ዝሃብዎ መብርሂ ንከታተል። ራይ መጀመርያ ሰዓት 7:30 ናይ ምሸት ኣመሓዳሪ ከባቢ ናይ እምባትካላ ብቴሌፎን እዩ ዝሕብረና። እቲ ሓበሬታ ሓጺር እዩ ነይሩ። ኣብ ቤተ ክርስቲያን እንዳ ሚካኤል በቲ ድሕሪኡ ሬሳ ከም ዘሎ ሰብ ተቐቲሉ ኣሎ ዝብል ሓበሬታ ስለ ዝረኸብና ቀልጢፍኩም ኩነታት ክትፈልጡ ምጹና ዝብል ሓበሬታ እዩ ነይሩ። ነዚ መሰረት ብምግባር ርክብ ምስ ሓላፊ ገበን መርመራ ናይቲ መደበር ድሕሪ ምግባር ሓደ ጉጅለ መርመራ መራሕ ማኪና ሒዝዎም ከም ዝኸይድ ተገይሩ። እቲ ቦታ ብፍጻመ ከኣ በጺሖም ዝነበረ ኩነታት ብቴሌፎን ኢና ምርድዳእ ክንገብር ጸኒሕና ክሳብ ሰዓት 2 ናይ ለይቲ። ተወሳኺ ግን ንሱ ኣብ ቦታ ፍጻመ ስለ ዝነበረ መብርሂ ይሃበላ እሞ ናብቲ ካልእ ንምትሓዙ ዝተኻየደ ጻዕሪ መብርሂ ክውስኽ። ወልደጼንከ እቲ ዘካየድኩሞ ጻዕርታት ናይ መርመራ ሓፈሻዊ እቲ ዝነበረ ስራሓት ከተብርሃልና ብዝርዝር። እወ፣ ከምዚ ኣዛዚ ክብሎ ዝጸንሐ ተበገሱ ምስ በለ ጉጅለ መርመራ ኣሰር ኣጻብዕ ሓለዋ ሒዝና ብቐጥታ ናብቲ ሰብ ኣለዎ ዝተባህለ ኣብ ቦታ ፍጻመ ንምርግጋጽ በጺሕና። እምኒ ተኾሚሩ ከምዚ መቓብር ዝመስል ርኢና። ጸልማት ስለ ዝነበረ ከባቢ ሰዓት 8 ምሸት መብራህቲ ኣብሪህና ናይ እግሪ ክሳይ ከም ዘሎ ሽታ ከኣ ርኢና ማለት እዩ ብዓይንና። ካብኡ ሰብ ተቐቲሉ ከም ዘሎ ምስ ኣረጋገጽና ኣብ ቦታ ፍጻመ ይኸውን እዩ ዝተባህለ ቦታ ከይድና ነቲ መንበሪ ናይቲ መዋቲ ዝበሃል ዘሎ ርኢናዮ። ደም ንጣብ እናተመራሕና እቲ ክሽነ ኣትዩ ኣብ ክሽነ ብዙሕ ደም ከም ዝፈሰሰ ገበነኛ ገበን ክሓብእ ነቲ ደም ዝፈሰሰ ሓሙኽሽቲ ይገብረሉ ምንባሩ ኣረጋጊጽና። ንጣብ ደም ንደገ ገጹ ከም ዝወጸ ናብዚ ቦታ ግዳይ ተቐቢሩሉ ዘሎ ገጹ ዝኸይድ ምስ ኣስተብሃልና ገበን ኣብኡ ከም ተፈጸመ ኣረጋጊጽና ማለት እዩ። ብድሕሪኡ ነቲ ኣእማን ምስ ኣለናዮ ሰብ ዋላ ሓንቲ መላሓታሕተ ኢሉ ብገጹ እዩ በጢሉ ነይሩ። ዋላ ሓንቲ ከነልዕሎ ንኽእል ስለ ዘይነበርና ብወገና እዚ ሰብዚ ቀሺ ተስፋልደት ቀሺ ኣብርሃም ገብረማርያም ወዲ 41 ዓመት ምዃኑ፣ መወለድ ዓዱ መቐርካ ንኡስ ዞባ ሰረጀቓ ምዃኑ፣ ብማሕድሮ 2019 ኣብዚ እምባትካላ ከም ዝመጸ ዝብል ሓበሬታ ሓፈሻዊ ምስ ወሰድና፣ ንሕና ኣብቲ ዓዲ ከድና መን ክቐትሎ ክእል ዘድሊ ሓበሬታ ኣኪብና፣ ናይቶም ስድራ ቤት ሓፈሻዊ ኣድራሻ ወሲድና፣ ድሕረ ባይታ ናይቲ ዝሞተ መዝጊብና ማለት እዩ። ካብኡ ነቶም ጥርጡራት ዝበሃሉ እናሓዝና ኣኪብና ማለት እዩ። ስድራ ናይቶም ዝጥርጠሩ ዘለዉ ሰባት ዓዲ ሰጉዶ እዩ ኣድራሽኦም ስለ ዝተባህለ፣ ኣብኡ እንተሓተትና እቲ ዝድለ ዘሎ ሰብ ማለት እዩ። እቲ ቀንዲ ጥርጡር ዝበሃል መሓሪ ክብሮም ርእሶም ኣብኣ ይመላለስ ነይሩ ዝብል ሓበሬታ ስለ ዝነበረ፣ ንዕኡ ክንሕዝ ኣዛዚ መደበር ዘለዎ ኣብኡ ኬድና ኣብኡ ሒዝና ኣብ ቀይዲ የእቲናዮ ማለት እዩ። ከምዚ ሓላፊ ገበን መርመራ ክገልጾ ዝጸንሐ ርክብ ድሕሪ ምግባር እታ ጉጅለ ብቐጥታ ናብቲ ከም ጥርጡር ኮይኑ ቀሪቡ ዝነበረ ዘሰሓሓቦ ወይ ሰሪቑኒ ዝበሎ እውን ነይሩ ዝብል ወረ ሰሚዕና ስለ ዝነበርና ሓንቲ ቴሌፎን ሚስኮል ገይሩ ነይሩ ስለ ዝተባህለ እታ ካልኣይቲ ጉጅለ ብኣዛዚ ትምራሕ ኣብ ማትካላ ዝወዓለት ዝኣከበታ ሓበሬታ ነታ ቁጽሪ ቴሌፎን ብምሓዝ ሓላፊ ገበን መርመራ ዘለዎ ሓደ ጉጅለ ናብ ኣስመራ ከም ዘቕንዕ ድሕሪ ምግባር ነታ ቴሌፎን ምስ ደወልና ኣብ ከባቢ ቤት መኻእ ምዃኑ እቲ ቦታ ሓበሬታ ረኺብና። እቲ ኩነታት ኣዝዩ ኣሰካፊ እዩ ነይሩ። ብዝኾነ እቶም ከባቢ ብምልኦም ፈልጥዎ ስለ ዝነበሩ፣ እቲ ቆልዓ ኣብ ስርቂ ዝዋፈር ምዃኑ ካልእ ካልእ ሓበሬታ እውን ስለ ዝረኸብና፣ ከባቢ ሓፈሻዊ ቤት ትምህርቲ ከባቢ በራዲዞ ኣብ እንዳ ስዋ ምህላዉ ስለ ዝሓበሩና፣ ካብ ቀዳማይ መደበር ቀልጢፍና ብምኻድ ነቲ ሰብ ኣብ ትሕቲ ቁጽጽር ከነእትዎ ተገዲድና። ኣነ ሽመይ ምስጋና ተስፋኣለም ይበሃል። እዚ ዝብሉኻ ዝጸንሑ ሓለፍተይ፣ እቲ ኩነታት ምስ ኣጋጠመ ናብ ቦታ ፍጻመ ክንከይድ ግድን ስለ ዝኾነ፣ ናብ ቦታ ፍጻመ ከይድና ነቲ ጉዳይ ርኢና፣ ዘድልየና መርትዖታት ኣኪብና፣ ናይ ቃል መሰኻኽር ወሲድና፣ ጥርጡራት ዝበልናዮም ሰባት ሒዝና፣ ኣድራሽኦም ፈሊና፣ መወዳእታ ነቲ መዋቲ መንነቱ ፈሊጥና፣ ድሕሪኡ ንጥርጡራት ምሓዝ ስለ ዝኾነ እቲ ዕላማና፣ ኣንፈትና ናብ ጥርጡራት ኮይኑ ማለት እዩ። ከምዚ ዝበለካ ላዕልን ታሕትን ነይርዎ። ስጋብ ዞባ ደቡብ ከይድና፣ ብድሕሪኡ እውን እቲኦም ዝሓሰብናዮም ሰባት ኮይኖም ስለ ዝጸንሑ፣ ናብዚ ምስኡ ዝመላለስ ዝነበረ ቆልዓ ዝተኮረ ጠርጣሪ ጌርና ኣብ ኣስመራ ከይድና ሒዝናዮ ማለት እዩ። ጠንቂ መቕተሊኡስ እንታይ ትብሉ? እዚ ጠንቂ ናይዚ ሰብ፣ እዚ ወዲ መኪና ኣብኡ ተባላሽያ፣ ናይ ኣቦኡ ተባላሽያ ስለ ዝነበረት፣ ዕለት 6 ወርሒ 9 2023 ነታ መኪና ናይ ኣቦኡ ከዕሪ፣ ኣቦይ ቀሺ እዞም ዝሞቱ ኣብኡ ክሓልፉ ከለዉ ምስ ረኣይዎ፣ "ንዓ ዝወደይ፣ እንታይ ደኣ ኣብዚ ምሳይ ትድቅስ፣ ማይ ከኣ ትሕጸብ" ኢሎም ምስኦም ኣሕዲሮሞ ነይሮም። ምስኦም ምስ ኣሕደርዎ፣ ወዲ እተን መፋትሕ ኣበይ ከም ዘቐምጥወን ስለ ዝረኣየ፣ ንጽባሒቲ ዕለት 7 ማለት እዩ፣ ተመሊሱ ቀትሪ ነታ መፍትሕ ወሲዱ፣ ካብ ሳንዱቕ ፈቲሹ፣ ኣብኡ ተቐሚጠን ዝነበራ ገንዘብ ወሲድወን ከይዱ። ብድሕሪኡ እዞም ቀሺ ምስ መጹ፣ ገዝኦም ምስ ፈተሹ፣ ገንዘብ ዘየለ ምስ ጸንሖም፣ ናብቲ በዓል መኪና ነዚ ወዲ ከይዶም፣ "ንምንታይ ገንዘብ ትሰርቀኒ?" ኢሎሞ፣ "ተጋግየ ኣቦይ ቀሺ" ኢሉ፣ ዝተረፋ እተን 2500 ኣጥፊኤን፣ ዝተረፋ 11,000 ግን ምሳይ ኣለዋ ኢሉ ሂብዎ። እተን ዝተረፋ ኸኣ ቀስ ኢለ ከምጽኤን እየ ኢሉ ከም ዝተዛረቦ ንኻልእ ሰባት፣ ነቦይ ቀሺ ደስታ ዝበሃሉ ንኣብነት ነጊሮሞም ነይሮም። እተን ገንዘብን ናቶም እየን ኣቐምጡልና ዝተባህሉ እዮም፣ ናይ ኣቦይ ቀሺ ደስታ እየን ነይረን። ከምዚኣን ከምዚኣን ኣጋጢማትኒ እሞ፣ ደሓን እተን ዝተረፋ 2500 እውን ከስዕበልኩም እየ ኢሎም ነቦይ ቀሺ ደስታ ሓቢሮሞም ነይሮም ማለት እዩ። ደሓን ገንዘብ በጃ ነብስኹም ይኸውን፣ እንቋዕ ነብስኹም ኣየሃረመኩም ኣይቀተለኩም ኢሎሞም ከም ዝኾኑ ኣብቲ ሓበሬታ ሽዑ ይህቡና ኣለዉ ማለት እዩ። ብድሕሪኡ 2,000 ከም ዝሃቦ ደሓር ተኸሳሲ ዝገልጽ ዘሎ እምበር፣ 2,000 ከም ዝተመልሰ ኣይፈልጡን እዮም እኳ። ግን በዛን ገንዘብ እዚአን ይሰሓሓብ ከም ዝነበረ፣ እታ መኪና ናይ ኣቦኡ ተዓርያ ምስ ከደት እውን ይመላለስ ከም ዝነበረ፣ ዕለት 17 ሰንበት ንባዕሉ ኣብዚ ከባቢ ከም ዝተራእየ፣ ነታ ናይ ሞባእ ትሕዝ ኣላ ሓንቲ ጓል፣ ንዓ እውን ሰዓት 2 ቀትሪ መጺኡ፣ "ቀሺ ተስፋልደት ኣበይ ኣሎ?" ከም ዝበላ፣ እንታይ ኢልካዮ ተበለቶ፣ ገንዘብ ይእውደኒ ነይሩ እሞ ክህቦ ደልየ። ደሓን ገንዘብ ተኾይኑ ደይትበኒ ድየ ሕዘሎም ባዕለይ ምስ በለቶ፣ ደሓን ደሓን መጓሰትየ ክመጽእ እየ ከም ዝበላ፣ እዚታት ሓበሬታ ስለ ዝኣከብና ናብኡ ከነተኩር ዘገደደና ቀንዲ ምኽንያት ኮይኑ ማለት እዩ። ኣብ መስርሕ መርመራ ነዚ ፍጻሜታት እዚ ኣሚኑሉ። እቲ 2,000 ንባዕሉ ኣጥፊእዎ ናይቶም ቀሺ ካብ ስድርኡ ሰሪቑ ተመሊሱ ነቦይ ቀሺ ከም ዝሃቦም፣ ዕለት 16 ሰዓት 8 ኣቢሉ ከም ዝሃቦም ይገልጽ ማለት እዩ። ድሕሪኡ ምስ ቀበሮ ናብታ ገዛ መንበሪት ተመሊሱ ነታ ሳንዱቕ ፈቲሹ ገንዘብ ስኢኑ። እንደገና ኣብቲ ዓራት ተገንጸለ እተን 2,000 ዝሃቦ ጥቕሉላትን ክልተ ሞባይል ጸኒሐን ንዐአን ሒዝወን ከይዱ። ንዐአን እውን ኣሚንለን። ብዙሕ ዝውስኽ እንተዘይሃለወ ንእሽተይ ግን ኣብኡ ከለኹ ሓድር ኢለ ምስ ከድኩ ቀጥታ ምስ ሓረቐ እቲ ቀሺ እቲ እምኒ ደርብዩ ኣብዛ ብርከይ ሃሪሙኒ። ኣነ ከዓኒ መልሰ ግብሪ ክህብ ስለ ዘለኒ ኣብ ጥቓይ ዝነበረት እምኒ ብቐጥታ ወርዊረ ምስ ደርበኹሉ 8:20 እዩ፣ ጸልማት እዩ። ኣብዛ ድሕሪ ርእሱ ጸጋማይ ሸነኽ ምስ ሃረመት ደሃይ ኣጥፊኡ ተናኺፈ ምስ ረኣኽዎ ከም ዝሞተ ኣረጋጊጸ። ዝገብሮ ነገር ስለ ዘይብለይ ከዓኒ በቲ ዝነበረኒ ስግኣት ክቐብሮ ወሲኑ ኢሉ እዩ ቃሉ ሂቡና ማለት እዩ። መወዳእታ ክመሓላልፎ ዝደሊ ግን ኣብ ናይ ዓዲ ሰጉዶ ዘሎ ህዝቢ ካብታ መጀመርያ ዝደወልናላ ሰበይቲ ኣትሒዝካ ዝለዓለ ምትሕብባር ነይሩ። ብፍላይ መንእሰያት ናይታ ከባቢ ኣብ ምትሓዙ ዝገበርዎ ኣበርክቶ ቀሊል ኣይነበረን። እቲ ናይ ኮማዊ ፖሊስ ስራሓት ሓድሽ ቅርጺ እውን ተኣታትዩ ስለ ዘሎ፣ በዚ ኣጋጣሚ ከምዚኦም ዝኣመሰሉ ኣብ ከባቢኻ ዝኾነ ሰብ ሓድሽ ሰብ እንተ ደኣ ርኢኻ ከተትሕዞ ክኢልካ ሰብ ከይመውት ተድሕን ከም ዘለኻ ፈሊጥካ፣ እዛ ኣብነት እዚኣ ተኸቲሉ ህዝቢ ብቐጻሊ ምትሕብባር ምስ ፖሊስ ክኸይድ የዘኻኽር። 48 ሰዓት ከይደቀስና ንገበነኛ ንምሓዝ ተጓይና ኢና። ኣብ ዞባ ማእከል ከኣኒ ኣዛዚ ዞባ ወዲ ቀሺ ብጣዕሚ ብጽቡቕ ተቐቢሉና፣ ነዳዲ ሂቡ፣ ኣተባቢዑ፣ ናብቲ ዝደለናዮ ቦታ ክንከይድ እዩ ምዒዱና። ንሕና እውን በቲ ናይቲ ሓለፍትና ምትብባዕ ደኺምና ከይበልና፣ ብሕልፊ ኣነ ከድንቖ ዝደሊ መሪሕ ወልደኣብ ዝበሃል ኣውቲስታ ነይሩና፣ 48 ሰዓት ከይደቀሰ መኪና መሪሑ። እዚ ከየድነቕክዎ ኣይሓልፍን እየ። ጥርጡር ንፖሊስ ኣብ ዝሃቦ ቃል ተኸሳስነት፣ መኪና ናይ ኣቦኡ ኣብ እምባትካላ ተሰይራ ከዐርያ መካኒክ ሒዙ ከም ዝወረደን መሬት ምስ መሰዮ ድማ ኣብቲ ቤተ ክርስቲያን ከም ዝሓደረን ንጽባሒቱ እውን ገንዘብ ሰሪቑ ከም ዝወጸን ኣረዲኡ። ኣብ መንጎኦም ብዝተፈጥረ ምስሕሓብን ባእስን ከኣ ብእምኒ ኣብ ርእሱ ሃሪሙ ከም ዘውደቖን ህይወቱ ብኡ ንብኡ ከም ዝሓለፈት ምስ ኣረጋገጸ ድማ፣ 100 ሜትሮ ናብ ዝርሕቀቱ ከውሊ ቦታ ተሰኪምዎ ብምኻድ ኣእማን ጨሪሑ ከም ዝቐበሮን ከረድእ ከሎ፣ ስመይ መሓሪ ክብሮም ርእሶም እበሃል፣ ኣድራሻ ዓዲ ሰጉዶ፣ ዕድመ ኸዓ 18፣ 11 ክፍሊ ኸዓ እመሃር ማለት እዩ። ሕራይ መሓሪ፣ ኣብዚ መደበር ፖሊስ ጊንዳዕ ተቐይድካ ኣለኻ እሞ፣ ከመይ ነይሩ እስኪ ኣብርሃልና፣ ከመይ ኣጋጢሙ፣ ብኸመይ ካብዚ መጺኻ? ናይ ኣቦይ መኪና ተማላሻ ኣብ ኣፍ ደገ መኪና ኮፍ ኢለ ከለኹ ሓደ ቀሺ ይረክብ። እዚ እንታይ ደኣ ኮይና ደሓን ድያ ደኣ መኪና ይብለኒ። ደሓን እያ እብሎ። ንዓናይ በል ከሕጽበካ ነብስኻ ምሳይ ተመሲሕኻ ትምለስ ይብለኒ። ኣነ ኸኣ ንዓናይ ሕራይ በል ኢለዮ ተሓጺበ ነብሰይ ናብታ መኪና ተመሊሰ። ዳሕራይ ምሸታ መጸኒ። ሽዑ ኸኣ ብሓንሳእ ንዓናይ እሞ ዳ ፍጹም ንደረር ይብለኒ። ዳ ቤት ቁርሲ ማለት እዩ። ንዓናይ እሞ ንደረር፣ ካብኣ ተደሪርና ኸኣ ብሓንሳእ ንሓድር ይብለኒ። ኣነ ኸኣ ኦይ ንዓናይ ንደረር እምበር ደሓን መኪና ክሑል ክሓድር እብሎ። ሽዑ ሕራይ ደሓን እሞ ቅድም ተደረር ሽዑ ደሓን ንርእዮ ይብለኒ። ሕራይ ይብሎ ኣነ ኸኣ። ምስ ደረርና ላዕሊ በጺሑ ተመሊስኒ ማለት እዩ። ተመሊስኒ ንዓናይ ክትሓድር ኢኻ ደሓን መኪና ዳ እንተ ከይትኸውን ገለ ብለኒ። ኣነ ኸኣ ይሓድር ምስኡ ማለት እዩ። ሓዲረ ንጽባሒቱ ንጎ ሽዑ 5:30 እንትኸውን ባባ ከይመጽእ ኢለ ናብታ መኪና ይኸይድ ኣነ። ጽናሕ በል ብሓንሳእ ክንከይድ ኢና ኢሉ ብሓንሳእ ንወጽእ ማለት እዩ። ሽዑ ክንምለስ ከለና ኣነ ሽዑ ናብቲ ገዛ ተመሊሰ ማለት እዩ። ተመሊሰ ሽዑ ኣብኣ ገንዘብ ጸኒሐናኒ ኣልዒለየን ማለት እዩ። ብኸመይ ፈሊጥካ ኣብኡ ገንዘብ ከም ደሎ ሕጂ ኣጽኒዕካያ ዲኻ? ኣቐዲምካ ርኢኻያ ዲኻ? ከፊትዋ ነይሩ ብኤን ሳንዱቕ ኣይተዓጽወትን ነይራ ማለት። ሓፍ ኣቢለ ተንሰዲ ኣልዒለየን። ሽዑ ምስ ኣልዓልኩወን እኸይድ ማለት እዩ። ክልተ ኣጣል ገዚኤ ንገዛ እተን ሰልዲ ጎዲለን ማለት እዩ። ሽዑ ሰዓት 3 ሰዓት 2 ገጹ ይመጸኒ። ከምዚኣ ከምዚኣ ሰልዲ ጠፊኤና። ኣነ ኸኣ እወ ከምዚኣ ከምዚኣ ኢለስ ወሲደ ይብሎ። ሕጂ ሕራይ እሞ ክትበኒ ትኽእል ዶ ኢሉኒ። ኣነ ኸኣ ሕራይ ክህበካ ገለ ኢለ ሕጂ ጎደለኒ ነይረን ማለት እዩ። 11,000 ነይረን እህቦ። ሕጂ 2,500 ጎደለኒ ነይረን ማለት እዩ። ሕጂ ኣይፈልጥን እየ ኣነ ተምጻለይ ጎደሎ ይቅበለካን እየ ገለ ብለኒ። ኣነ ኸኣ ሕራይ ከምጻልካ እየ ኣለኹ ብዚ ገለ ብሎ። ሽዑ ጎደሎ ኣይቅበልን እየ ኣነ ብዓሌትካ ሙሉእ ከጽርፈካ እየ ገለ ብለኒ። ሽዑ ኣነ ኸኣ እታ መኪና ተዓርያ ነስመራ ከይድ ማለት እዩ። ነስመራ ከይደ እተን 2,000 ሒዘሉ ይምለስ ማለት እዩ። እተን 2,000 ሒዘሉ ተመሊሰ ዳሕራይ እዚአን ከኣ 500 ጎደሎ ኣለወን ትምህርቲ ይጅመር ኣሎ ኣነ ክመሃር እሞ እተን 500 ቀስ ኢለ ህበካ ብሎ። ኣይከውን እዩ ኣነ ጎደሎ ኣይቅበለካን እየ ሙሉእ ትበኒ ገለ ብለኒ። ኣነ ኸኣ ሕራይ በል ኢለ ደለቃሕኒ ገለ ይደሊ ነይረ ማለት እዩ። 300 ረኺበ እተን 2,000 ቀዳም መዓልቲ ተቐቢልኒ ማለት እዩ። ንሰንበታ ኸኣ 300 ረኺብ ማለት እዩ። ኣይተሰማማዕናን ተባኢስና ማለት እዩ። ንምሸታ ማለት እዩ ሰዓት 8:30 ገለ ንባኣስ። ምስ ተባኣስና ቅድም ኣነ ጠጠው ኢለ ነይረስ ከምዚኣ ከምዚኣ 200 ተረፍ ኣለዋ እዘን 300 እሞንካ እታ 100 ንኣውቶቡስ ክትኮነኒ ጽባሕ ትምህርቲ ክጅምር ጽባሕ ክወርድ ንገዛ ብሎ። ሕጂ ምስምማዕና ኣቢ ኣነ ደኣ ከርእየካ እንደ ብዓሌትካ ሙሉእ ከጽርፈካ እየ ወዲ ሰራቒ ገለ መለ ብለኒ። ኣነ ኸኣ ወይ ደሓን ገለ ብሎ ኪድ ወረግ ባዕልኻ ፍለጥ ገለ ብለኒ። ኣነ ኸኣ ዋእ ባዕልኻ ፍለጥ ትብል ተኾንካ ዋላ ንስኻ ባዕልኻ ፍለጥ ኢለስ ብግስ ክብል ሽዑ እምኒ ገይሩ ሃርመኒ ማለት እዩ ኣብዛ ናይ በርከይ። እምኒ ገይሩ ብዛ ናይ በርከይ ሃርመኒ ሽዑ ኣነ ኸኣ ተጠማጢመ ማለት እዩ። ኣብኡ ተዋዳዲቕና ማለት እዩ። ሽዑ ትስእ ምስ በልና ንዓስከታ ገለ ኢሉ እምኒ ከልዕል ጥው ኢሉ። ሽዑ ኣጋጣሚ ኸኣ ኣነ ኸኣ ሕማቕ መዓልቲ ውዒለ እምኒ ርኽብ ኣቢለ ስንዱ ተበልኳ ኣብዛ ርእሱ ሃሪማቶ ማለት እዩ። ሓቒፈ ኣብ ክሽነ ኣትየ ንፋስ ህሪመዮ ማይ ሓጺበዮ ገለ መለ ዳርጋ ሰዓት ገለ ተጸበዮ ምብርባር ኣበየኒ። ምትሳእ ምስ ኣበየኒ ዳሕራይ ሕማቕ መዓልቲ ውዒለ ቀቢረዮ። ሞይቱ ምስ ረኣኻ እንታይ ተሰሚዕካ ኣብ መወዳእታ እዚ ኣጋጣሚ እዚ? ብድሕሪኡ ኸ ናበይ ኣቢልካ? ዘይተጸበኽዎ ስለ ዝኾነ ከም ምፍራሕ ፈሪሐ ማለት እዩ። ስጋዕ ሕጂ እውን ይስንብድ ኣለኹ። ተሰዊረ ኣይኮንኩን። ካብ ጊንዳዕ ተሰቒለ ነስመራ ከይድ ማለት እዩ። በቃ ኣብ ገዛ ቀንየ ዓርቢ መዓልቲ ትምህርቲ ከይድ ክምዝገብ ኢለ ምስ ከድኩ ሽዑ ኣብኣ ተታሒዘ ማለት እዩ። ማዕረ ሰብ ኢኻ ቀቲልካ፣ ከመይ ኢልካ ቀሲንካ ነይርካ? ቀሲነ ኣይኮንኩን ነይረ። ክመጽእ ሓሲበ ነይረ። እወ፣ ምንታይስ ከም ምፍላጠይ ደይተርፈኒ እዩ ነይሩ። ወላ ኣይምጻዮምሲ፣ ኣነ ከም ዝኾንኩሲ ፍሉጥ እዩ። ወላ ነብሰይ ይነግረኒ ነይሩ እዩ። ባዕለይ ክመጽእ ሓስብ ነይረ። ንኸማኻ ዝኣመሰሉ መንእሰያት እንታይ መልእኽቲ ተሕልፍ? ተመሳሳሊ ገበን ከይፍጽም? በቃ ሓንቲ ክምዕዶም ዝኽእልሲ ምሽ ኣሎ ኣይተላዓሉ፣ ተላዒሎም ከኣ ሓሪቖም ክሃርሙ ከም ደይብሎም ጥራይ ክመሃር ዘሎ። ካባይ ተማሃሩ ክብሎም ጥራይ ዝኽእል። ኣብ መወዳእታ፣ ሓለፍቲ መደበር ፖሊስ ጊንዳዕ፣ ህዝቢ ገበናት ኣብ ዘጋጥመሉ ብቕልጡፍ ንፖሊስ ሓበሬታ ክህብ ብምትሕስሳብ፣ ብሰሪ ሸለልትነት ወይ እውን ኮነ ኢልካ ናይ ሞት ሓደጋ ምስዓብ ሳዕቤኑ ከቢድን ብሕጊ ዘቕጽዕን ገበን ብምዃኑ፣ ንዘጋጥም ባእስን ምግርጫውን ብምርድዳእን እንተዘይተኻኢሉ ድማ ብሕጋዊ ኣገባብ ክንፈትሖ ኣተሓሳሲቦም። ዘካየድኩሞ ድኻማትን ጻዕርን ንህዝቢ እንታይ መልእኽቲ ተሕልፉ? እቲ መጀመርታ እታ መኪና ዝተበላሸወት ኣብኡ ምስ መጸት፣ እቲ ህዝቢ ናይ ምስትውዓል ክእለት ንክህልዎ ኣለዎ። ሰሙን እንድሕር ገይራ መኪና እዚ ክንደይ እያ ተርጋ፣ እዚ ናይ ምስትውዓል ማለት እዩ፣ ዝሓልፉ ስለ ዝነበሩ። እዚ ኣይነበረን። ድሕሪኡ እቲ ቆልዓ ደስ ኣይበለናን ዝብሉ ብዙሓት ሰባት ነይሮም። ኣብ ክንዲ ንፖሊስ ድውል ኣቢልካ ምሕባር ሸለልትነት ጥራይ እዩ ማለት እዩ። እዚ ሸለልትነት እዚ ክህሉ የብሉን። ሓድሽ ሰብ እንድሕር መጺኡ ሓድሽ እዩ፣ ፖሊስ ክፈልጦ ኣለዎ። ምምሕዳር ተፈሊጥዎ ፖሊስ ክፈልጦ ኣለዎ። ስለዚ እዚኣ ክገብሩዋ ስለ ዘይከኣሉ ሳዕቤን መጺኡ። ከምኡ ዓይነት ከጋጥም ከሎ ብቐጥታ ንፖሊስ ክሕበር ክኽእል ኣለዎ። እዚ ቀጻሊ ኣብ ኣኼባታት ዝዝረብ እዩ። ኣብ ረድዮ ንስኹም ተምጽእዎ ኢኹም። ብዙሕ ነገር እዩ ዘሎ። ስለዚ እቲ ሰብ ሸለልትነት ከየርኢ ምእንቲ ግዳይ ናይ ከምዚ ዓይነት ድሕሪ ሕጂ ከየጋጥም፣ ከምዚ ዓይነት ዘይተደልየ ሰብ ክርኢ ከሎ፣ ፍልይቲ መኪና ካልኣይ መዓልቲ ወይ 6 ሰዓት እንድሕር ገይራ ሓንቲ መኪና መንነታ ምጽራይ፣ እንታይ እያ ታርጋኣ፣ ክንደይ ታርጋኣ፣ እንታይ እያ ትመስል፣ እንታይ ዓይነት እያ፣ ናይ መን እያ፣ ብየን መጺኣ ምባልሲ ኣድላዪ እዩ። እንተ ሓሚቕካ እዚኣ ዘይትኽእል ተኾንካ ንፖሊስ ምሕባር። እዚአን ክግበራ ዘለወን እየን፣ ካብ ሓደጋ እውን ከገላግላ ዝኽእላ እየን፣ ክስራሓለን ዘለዎ እዩ። እንታይ ገደሰኒ ኩሶ ይሕብር ዝበሃል ነገር የለን። ነፍሲ ወከፍ ሰብ ናይ ምሕባር ሓላፍነት ኣለዎ። ልዑል ተሳትፎ ናይ ህዝቢ እምባትካላ ነይሩ። ብጣዕሚ ዝድነቕ ተሳትፎ እዩ። ናይ ትካላት መንግስቲ ነይረን፣ ናይ ኣብኡ ዝነበሩ ናይ ህዝቢ ነይሩ፣ ዝተፈላለየ ተሳትፎ ነይሩ። ከምዚ ክኸውን ይኽእል እዩ፣ እዚ ትኸውን ኢሎም ዳርጋ ፈልዮም ነቶም ጥርጡራት ኣውሒዶም ነጊሮምና ፈልዮም። ሕጂ እዚ ንዓና ሓጋዚ ነይሩ። ኣብ መጨረሻ ከም መዛዘሚ ኩሎም ኣብዚ ሃገር ዘጋጥሙ ዝነበሩ ጥርዓናት ጉዳያት ናይ ቅትለት ዳርጋ ኣይተታሕዙን ኢለ ክዛረበሎም ዝኽእል ዳርጋ የለን። እዚ ኸኣ ጻዕሪ ናይ ፖሊስ ጥራይ ዘይኮነ ናይ ህዝቢ ተሳታፍነት ከም ዝነበሮ ዘረድእ እዩ። ሕጂ ነዚ ተሳታፍነት እዚ፣ ነዚ ባህሊ እዚ ክቕጽል እንተ ደኣ ኮይኑ፣ እዞም ክጥቀሱ ዝጸንሑ ቅድም ኢሎም ዝኾነ ሰብ መን ምዃኑ ንምፍላጥ ጻዕሪ ምክያድ፣ ንፖሊስ ምሕባር። ንፖሊስ እንተ ደኣ ሓቢርና ብዝተኻእለ መጠን ፖሊስ ኣጻርዩ እቲ ሰብ ክቐትል እንተ ደኣ መጺኡ ህይወት ነድሕን ኣለና። እቲ ሰብ ክሰርቕ እንተ ደኣ መጺኡ ንብረት ንኸይሰርቕ ንከላኸል ወይ ነድሕኖ ኣለና። እቲ ሰብ እውን ብዓቢኡ ካብ ገበን ምፍጻም ከም ንከላኸለሉ ከም ዘለና፣ ነድሕኖ ከም ዘለና ፈሊጥና፣ ኣብ ነፍሲ ወከፍ ንገብሮም ኣኼባታት ከኣ ቴሌፎን ናይ ፖሊስ ካብ ዝለዓለ ሓላፊ ናይቲ መደበር ክሳብ እቶም ኣብኡ ዘለዉ ኣባላት እውን ስለ ንህብ፣ ብኸምኡ ጌርና እውን ሓግዙና እንተ ደኣ ኢልና ረድኤት ክንረክብ ስለ ንኽእል፣ ኣብዚ ተኪርና ክንከይድ፣ ህይወት ከነድሕን፣ ንብረት ከነድሕን፣ ሰብ ከኣ ልዕሊ ኩሉ ካብ ገበን ነጻ ክንገብር ኣተኩሮ ጌርና እናተሓባበርና ንኸደሉ ኩነታት ክፍጠር ዝሓሸ እዩ በሃላይ። እዚ ድምጺ ፖሊስ ኤርትራ እዩ። ኣብ መደብ ግጥሚ መርማሪ ካልኣይ መደበር ፖሊስ ዞባ ማእከል ሃብተማርያም ኣብርሃም ኣገናዕ በሉለይ ብዝብል ኣርእስቲ ዘዳለዋ ግጥሚ ተስፊት ገብረሚካኤል ከቕርባ እዩ። ንከታተል። ኣገናዕ በሉለይ ፈጻሚ ሰናይ ተግባር፣ ንየማን ዝኸይድ ኣብነት ናይ ምንባር፣ ንውልቁ ዘይሓስብ እንትርፎ ናይ ሓባር፣ ኣሰር ዝተኸተለ ናይ ህዝባዊ ግንባር፣ ኩሉ ግዜ ድሉው ጸጽቡቑ ምግባር፣ ይቃለስ እዩ ዘሎ ገበናት ንምስባር። ፍጹም ዘይድህለል ብግዝያዊ ረብሓ፣ ናብ ፖሊስ ዘረክብ ዝረኸቦ ኣቕሓ፣ ኣታ እዛ ዓድና ከመይ ድያ ነቒሓ፣ ብንጹሃት ደም እንድያ እዛ መሬት ወጊሓ፣ ሰላም ንምስፋን እዩ ናይ ህዝብና ረብሓ፣ እንሀለት ድማ ትምስክር ፍትሒ ኣቃሊሓ። ናይ ኣቦኡ ዝሕዝ ዘዝተወልደ፣ ቅያ ዝደጋግም ሓደ ድሕሪ ሓደ፣ ሓያል ባህሊ ኣለና ሱር ዝሰደደ፣ ናይ ሰብ ዘይደሊ ናቱ ዝለመደ፣ ንሓራም ኣጥፊኡ ጭውነት ዘግሃደ፣ ሞይኡ ኣይገልጾን እየ ሞጒሰ ንኢደ። ፍትሒ ከይትርገጽ ገበን ከይነግስ፣ ክፍኣት ከይበዝሕ ሰላምና ከይፈርስ፣ ዓለም ከይጸልወና ባህልና ከይበርስ፣ ነዚ ተረዲኡ ኣንጊሁ ዝግስግስ፣ ጭዋ ህዝቢ ኣለና ናይ ኣበው ዝወርስ፣ ብዘይ ቀልዓለም ህዝብና እዩ። ክቡራትን ክቡራንን ሰማዕቲ ድምጺ ፖሊስ ኤርትራ፣ ንሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና ካፕቴን ብርሃነ ዘካርያስ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሙሴ ኪዳነ፣ ዓወት ጠዓመ፣ ኣቤል ኣብርሃም፣ ብወገን ምውህሃድን ቴክኒክን ያስሚን በረኸት፣ ልዋም ኪዳነን ሽሻይ ተመሶን ብምዃን ኢና። ክሳብ ዝመጽእ ሰሙን ብኻልእ መደባት ንራኸብ። ሰላም ቅነ። ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ።